ብምቕጻል ርእስ መደብ ፍኖተ ህይወት ተቐሪባ ኣላ። ክቡራትን ክቡራን ተኸታተልትና ናይ ሎሚ ፍኖተ ህይወትና ብዙሕ ቋንቋ ዝመልኽ መንእሰይ ኢና ናባና ከነብሎ። ኩሉ ግዜ ንሕና ክንዛረቦ ደይንኽእል ቋንቋ ዝዛረብ ሰብ ምስ ዘጋጥመና፣ ዋይ እዛ ቋንቋስ ብኻ ተማሂረያ ወይ ድማ ዝፈልጣ ነይረ እንተዝኸውንሲ ብዘይ ጸገም ክረዳዳእን ክምልሰሉን ምኸኣልኩ ንብል ኢና። እዚ ድማ ምኽኣል ቋንቋ ማዕረ ክንደይ ኣገዳሲ ምዃኑ ኣብ ህይወትና ዘረድእን ዝገልጽን ኮይኑ ይስምዓኒ። እቲ ምንታይ ሓደ ቋንቋ ምስ እንኽእል ሓደ ሰብ ኢና፣ ብሓደ ጥራሕ ኢና ክንረዳዳእ ንኽእል። ካብኡ ንላዕሊ ቋንቋ ምስ እንኽእል ግን ሓደን ልዕሊኡን ሰባት ኢና እሞ ቋንቋ ክንመሃር ክንፈልጥ ጽቡቕን ኣገዳስን ኮይኑ ይስምዓኒ። እቲ ምንታይ ኣብ ህይወትና ዕዉታት ኮይና ክንወጽእ ስለ እንኽእል። እዚ መንእሰይ እዚ ሎሚ ንላለዮ ማለት እዩ ሸውዓተ ቋንቋ እዩ ዝኽእል። ማዕረ ክንደይ እዩ ምልከቱን ክእለቱን? ብኸመይ ኢኸ ክንኡ ቋንቋ ክመልኽን ክዛረብን ክኢሉ? ብሓባር ንተዓዘቦ። ናብ ኣዳላዊ እዛ መደብ ሲራክ ወረደ ከስክረኩም እየ። እቲ ዝበዝሐ ዝዓምም፣ ዝበዝሐ ከም ዝውንን፣ ኣብ ኩሉ መዳይ ህይወትን ኣብ ዝተፈላለየ ዓውድታትን ዝተረጋገጸ፣ ኣብ ኩሉ ኩርናዕ ዓለም ዝረአ ኣድማሳዊ ነገር እዩ። ዝበዝሐ ዘንብብ ፈላጥ ይኸውን፣ ዝበዝሐ ዘጽንዕ ዝበለጸ ውጽኢት ይረክብ፣ ዝበዝሐ ዝሰርሕ ከኣ እቲ ዝመቀረ ፍረ ዓወት ከም ዝጎናጸፍ ንኹሉ ሰብ ዘየካትዕ ክውን ሓቂ እዩ። ምኽንያቱ ከምቲ ዝሓረስካዮ ኢኻ ትዓጽድ ዝበሃል፣ እቲ ድሒሩ ዝመጽእ ውጽኢት ካብቲ ኣቐዲምና ንዓሞ እዩ ዝብገስ። ኣበርቲዕና እንተ ደኣ ጽዒርና ዝመቀረ ውጽኢት ንረክብ። መሓመድ ዑመር ድማ ነዚ ዝበቕዐ መንእሰይ እዩ። ቋንቋ ክንረዳዳእ የኽእለና። ቋንቋ ብዙሕ ጥቕሚ ኣለዎ። ክንረዳዳእ፣ ሓሳብና ክንገልጽ፣ ክንዛረብ፣ ክንሰምዕ ወዘተ ይሕግዘና። ብዙሕ ቋንቋታት ምኽኣል ምስ ዝተፈላለዩ ሰባት የላልየና። ኪንዮ ነቶም ሰባት ምፍላጥ እውን ናይቶም ሰባት ድሕረ ባይታ፣ ባህርያት፣ ኣተሓሳስባ፣ ኣረኣእያ፣ ኣነባብራ፣ ስነ ልቦና ወዘተ ከም እንፈልጥ ይገብረና። በቲ ሰብ ኣቢልና እውን ናይቲ ተዛራቢ ቋንቋ ህዝቢ ኩሉ ነገር ክንፈልጥ የኽእለና። መሓመድ ዑመር ኣብ ንኡስ ዞባ ፎሮ ምምሕዳር ከባቢ ኣይሮማለ እዩ ተወሊዱ። ኣብ መባእታ ቤት ትምህርቲ ዓርበሎ ትምህርቱ ኣሃዲሉ ጀሚሩ። ናይ ማእኸላይን ካልኣይን ደረጃ ትምህርቱ ኣብ ቤት ትምህርቲ ሓድነት ፎሮ ተኸታቲሉ። ኣብዚ ግዜ እዚ ኸኣ ኣብ ንኡስ ዞባ ፎሮ ኣባል ባህልን ስፖርትን ኮይኑ ይነጥፍ ኣሎ። መሓመድ ዑመር ንቋንቋ ኣዲኡ ሳሆ ሓዊስካ ሸውዓተ ቋንቋታት እዩ ዝመልኽ። ንኹሎም ከም ቋንቋ ኣዲኡ ገይሩ ሰሚዑ ክርድኦምን ክዛረበሎምን ኣይሽገርን። እዚ ድማ ቋንቋ ናይ ምሓዝ ጸጋ ከም ዘለዎ ዘረድእ እዩ። እወ፣ ኣብ ቋንቋ ሕጂ ክንድዚ ቋንቋ ይመልኽ እየ ኢልካ ክትዛረብ ኣጸጋሚ እንድዩ። ምኽንያቱ ቋንቋ ሓደ ሕይል ዝበለ ማሪን ዘድልዮ ርእሱ ዝኸኣለ ባሕሪ ስለ ዝኾነ፣ ይመልኮ እየ ክትብል ኣይትኽእልን ኢኻ። ግን ኣብቲ መዓልታዊ መነባብሮኻ እህን ምህን ክትበሃሃለሉ ትኽእል፣ ክትረዳድኣሉ ትኽእል ቋንቋ ክንደይ እዩ ኢልካ ኢኻ ክትዛረብ ትኽእል። ብኸምኡ ዓይነት ክምልሰልክ እንተኾይነ ኸዓ፣ ሽዱሽተ ቋንቋ፣ ኣብ ሽዱሽተ ቋንቋ ደሓን ዝኾነ ምርድዳእ ክረዳዳእ ይኽእል እየ። ሻውዓይቲ ኸዓ እንግሊሽ ኮይና፣ ቁሩብ ናይ ማይ ክህልወኒ ማለት እዩ። ቋንቋን ትምህርትን ኣብ ግዜ ንእስነትካ እዩ ዝብል ኣበሃህላ ኣሎ። እንተኾነ ነዚ ክሊ ዕድመ ሰጊሮም ኣብ ትምህርቶም ይኹን ምልከት ዝተፈላለየ ቋንቋ ጸብለል ዝብሉ ውሑዳት ኣይኮኑን። ብሓፈሻ ግን ቋንቋ ናይ ዝተገደሰን ዝሓተተን ክፈልጥ ድማ ተበግሶ ዝወሰደን ሰብ እምበር ቋንቋ ዕድመ ይኹን ጾታ ኣይፈልን እዩ። ስለዚ ኣብ ዕቤት ይኹን ኣብ ንእስነትካ ብዙሕ ቋንቋታት ምምላኽ ጥራይ እዩ እቲ ወሳኒ። እወ፣ እዚ ቋንቋ እዚ ክሳብ ኣብ ከባቢ 25፣ ክሳብ ወዲ 25 ዓመት ዝኸውን ዳርጋ ክበጽሐን ክኢለ ክብል ይኽእል እየ ማለት እዩ። እቲ ምጅማሩ ግን እቲ ፈለማ ሄይለ ቋንቋታት ካብ ቋንቋ ኣደ ወጻኢ ቋንቋ ዝጀመርኩሉ ግን ዳርጋ ኣብ ከምዚ ዕድመ ክብል ኣብ ዘይደፍረሉ ግዜ ጀሚረ ማለት እዩ። ንመሓመድ ሳሆ ቋንቋ ኣዲኡ ኮይኑ፣ ቋንቋታት ዓፋር፣ ትግረ፣ ትግርኛ፣ ዓረብ፣ ኣምሓርኛ፣ እንግሊዝ እውን ብተወሳኺ ይኽእል እዩ። ነዞም ኩሎም ቋንቋታት ብኸመይ ከም ዝኸኣሎም ክዛረብ ከሎ ኸኣ፣ በቶም ዝኸኣሎም ዝተፈላለዩ ቋንቋታት ገይሩ እዩ ዝዛረብ። እብ ትግራይት ሓቆ መጽአና ህየ፣ ትግራይት ምን ክልኤ አካንቱ ለነጻኮ፣ ሐቴ ምን መድረሰቱ፣ ዲብ መድረሰት እብ ትግራይ ደረስኮ ባህላች እንዲኮ፣ ድባ መድረሰት ንደርስ እንደ ህሌና ምስል ውላድ ትግረ ሰበት ንትራከብ ዐልና፣ ወዲብ ሱግ ህዬ ምስሎም ሰበት ንውዕል፣ ምኖም ምን ለሆይ ሐበት፣ ምን ለሆይ ሐበት እንደ ንብል፣ አኺራን ትግረ እግል ንትሃጌ ቀደርነ በህለቱ። እብሊ ገበይ እሊ ትግራይት እግል እትሃጌ ቀደርኮ። ዐፈር ትያህቱ ጋሕቴ ካዱ፣ ደጋክ ኑብለክ ዐፈር ኬሳሁ፣ ከደበር ሰመል ይእተሔሉ ሌ፣ ወራዕቴ ሚቲ፣ ወትግሬ ለካድ ሑክ ሱጌና፣ ወበሪቱ ሀራሐል፣ ዐፈር ሩሊ ህተገያክኒኔ፣ ሱጉል ካዱ ተገይና፣ ቶነል ነን ውሊም ከይንክ ቤትና፣ ሱነክ ቤታና ካዱ፣ ቶነል ማዕና ዐፈረፍ አቤ ያበን ዲዐ ማዕናቱ። إذا تكلمنا باللغة العربية، اللغة العربية أصلًا أنا درست من الصف الأول إلى مرحلة الثانوية، فصل السابع. درست في معهد الخلفاء الراشدين بأيروماليا وضواحيها. وبعدين قرأت الكتب وتابعت القنوات في التلفزيونات، بهذا الطريق اللغة العربية قدرت أن أتكلم بها وأكتب بها وأسمع وأقرأها برضو. ما عندي أي مشكلة في اللغة العربية. ሳሆ ይነ ሂሉቃ ኪነም ሂሳበታ አፍቲ ገቦሌ፣ አመ እምበል ህሌል ተማ ወከል ኢለገይቲም ተም ሙጅተማዕ እንኮ ሀማ ይነ ሂሉቃ ህዋኒ ሻይኒን ሂሳበታ። አመ ይሚደሌል አዶሳ ተማ መድረሳ፣ ርዶት መድረሳ ኢነት ሉቃ ሁድሩሰም ሂሳበታ፣ ዝያደቴ አምለኮ ዲዐ። በአማርኛ ስንጀምር አማርኛ ፊልምን በማየት፣ እንዲሁም መጽሐፍ ማንበብ፣ አማርኛ የሚችሉ ሰዎች በማጠየቅ ነው ያወቅኩት። አማርኛ መናገር እንደ ትግርኛ ስለ መመሳሰል ስላለ የሆነ ችግር አልነበረም። አማርኛ በዚህ መንገድ ነው ያወቅኩት። ኣብ ትግርኛ እንተመጺና ኸኣ፣ ኣብ ትግርኛ ብልክዕ ካብቲ ኣነ ዝነብረሉ ዝነበርኩ ዓዲ፣ ኣይሮማለ ትበሃል ዓዲ ማለት እዩ። ፎሮ በየናይ ሸነኽ ወይ ኣበየናይ መኣዝን ካብቲ ዓዲ ትርከብ ከይፈለጥኩ እየ ቋንቋ ትግርኛ ምዝራብ ዝጀመርኩ። እሱ ኸኣ ኣብቲ ገዛና ሰራሕተኛ ነይሩ። ምሳና ሓደ ትግራዋይ እዩ። ሰራሕተኛ ናይ ገዛ ነይሩ። ምስኡ ኸኣ ሓንቲ ጓል ናይ ገዛ ሰራሕተኛ ነይራትና። ኣብ መንጎ እዞም ክልተ እንዳ ሓንቀኩ ስለ ዝዓበኹ ኸኣ በዚ ነተምጽእ ትውሰድ ስለ ዝብሉኒ ዝነበሩ፣ እቲ መሰረት በይዝ ኣቡየ ካትሕዞ ጀሚረ። እቲ ቋንቋ ትግርኛ ልክዕ ኣብ ክንድዚ ዕድመ ክብሉ ናይ ደፍርን እየ፣ ኣዝየ ንእሽተይ ስለ ዝነበርኩ። ብድሕሪኡ ንትምህርቲ ፎሮ ወሪደ። ካብኡ ኸኣ ኣብ ዝተፈላለየ ሹቕ በዚ ባጽዕ ትኸይድ፣ ዓሰብ ትኸይድ፣ ምስቲ ከምኡ ብላስ ብላስ እንዳገበርካ ክሳብ እዚ ዘለኹዎ ደረጃ ኣብጺሐ ማለት እዩ። እዚ ናይ ቋንቋ ክኢላ ዝኾነ ብዙሕ ቋንቋታት ዝመልኽ መንእሰይ ካብ ተመክሮኡ ብምብጋስ ቋንቋ ንኽትክእል ዘድልየካ ሜላታት ከም ዘሎ ይገልጽ። ቋንቋ ክትሕዝ ተኾይንካ ቀዳማይ ነገር ድሌት እዩ። ክሕዝ እየ ክትብል ኣለካ። ንኣብነት ሕጂ ኣነ ቋንቋ ትግርኛ ኣብዚ ማእከላይ ደረጃ ክመሃር ኢለ ካብ ዓዲ ኣብ ዝወረድኩሉ ትግርኛ ይዛረብ ደኣ እምበር ዝኾነ ጽሑፍ ይጽሕፍ ኣይነበርኩን። ምኽንያቱ ኣብ ክላስ ስለ ዘይተማሃርኳ ማለት እዩ። ንኽፈልጥ ድሌት ስለ ዝነበረኒ ግን ኣብቲ መንገዲ ትምህርቲ እንዳኸድናን እንዳተመለስናን ምስቶም ህጻናት መባእታ ኣብ ጥቓና ስለ ዝነበረት ካብቶም ተማሃሮ ሎሚ እንታይ ተማሂርኩም ይብሎም፣ እዚ ቤቡ ገለ ኢሎም የርእዩኒ። ሕጂ ኣነ ነግረ መንገዲ ንዖም ክሓቶም ከለኹ እሶም ከምዚ ይመሃሩ ዘለዉ ይከታተሎም ዘለኹ መስሎም፣ ኣነ ግን ንባዕለይ ትምህርቲ ንምውሳድ እዩ። ሎሚ ሓደ ፊደል ጽባሕ ክልተ ፊደል ከምኡ እንዳበልካ ከምኡ እንዳኣረኹ እየ ዝወሰድኩወን። ደሓር ከኣ ናብ ጋዜጣ ምንባብ፣ ብድሕሪ ናብ መጻሕፍቲ፣ ብኸምኡ ከኣ ኣብዚ ደረጃ ዘለኹዎ፣ ከም ድላይ ይጽሕፍ፣ ድላይ ይገጥም፣ ድላይ ይገብራ እየ። እታ ትግርኛ ጽቡቕ ገይረ እየ ድመልካ ማለት እዩ፣ ኣብ ጽሑፍን ኣብ ምንባብን ብዝያዳ። ሕጂ ወሳኒ ድለት እዩ። ደሓር ከኣ ኣብ ርእሲ ድለት ከኣ ድለት ጥራሕ ኣኻሊ ኣይኮነን፣ ተበግሶ ክትወስድ ኣለካ። ብኸመይ ይጥዕመኒ ክትብል ኣለካ። ንስኻ ብትምህርቲ ድዩ ዝጥዕመካ? ትምህርቲ ኣቲኻ፣ ኣይኮነን። ብቴሌቪዥን ብምርኣይ ወይ ፊልም ብምርኣይ ድዩ ዝቐለካ ምስቲ ዘለኻዮ ስራሕን ምስቲ ዘለኻዮ ኩነታትን ብኡ መንገዲ። ሕጂ ገለገለ ሰባት ኣለዉ፣ ትም ኢሎም ፊልም ይዕዘቡ፣ ይዕዘቡ፣ ዝኾነ ነገር ግን ኣየትርፉን እዮም። ንስኻ ኣትሊስት ብውሕዱ ካብቲ ትሪኦ ዘለኻ ፊልሚ ቋንቋ ክትመልኽ እውን ክትፍትን ኣለካ። እንታይ ይብሉ ኣለዉ? ከምዚ ኢልዎ፣ ከምዚ ኢልዎ ኣብ ኢልካ ኣብኡ ክትገድፍ ደይኮንካስ ክትጥቀመሉ ክትክእል ኣለካ እቲ ቋንቋ። ሕጂ ሓደ እቲ ድለት እዩ፣ ካልኣይ እቲ ተበግሶ ምውሳድ እዩ። ድሓር ከኣ ኣብ ዓረብ እንታይ ይብሉ? ሚማኒ ላ የተዓለማን ይብሉ። ሚሙን ሙስተሒ ወሚሙን ሙተከብር። ክልተ ሰባት ሲ ኣይመሃሩን እዮም ይብሉ። ሓፋርን ኩሩዕን። ኣነ ከመይ ገይረ ነዚ ይሓቶ ዝብል እንተኾይኑ ክመሃር ኣይክእልን እዩ ሰብ። ዋላ ትሕትኻ ይኹን ዋላ ካልእ ይኹን ከመይ ገይሩ ዝያዳ ከይፈልጣ ጸኒሑ ክብሉኒ እዮም እንድሕር ትብል ኮይንካ ኣይትመሃርን ኢኻ። ወይ ነቲ ትሓቶ ዘለካ ንዒቕካ ወይ ከኣ ንኽትሓቶ ሓፊርካ እንድሕር ዘይትሓትት ኮይንካ ክትፈልጥ ኣይትኽእልን ኢኻ። ስለዚ ካብዚ ክልተኻ ነጻ ክትከውን ኣለካ ማለት እዩ። ክትመሃር እንተ ደኣ ኮይነ ዝኾነ ዓይነት ትምህርቲ ማለት እዩ። ሕጂ ብኸምዚ ኢኻ እቲ ብዝያዳ ትምህርቲ ክትከስብ ትኽእል። ተበግሶ ወሲድካ እንዳሓተትካ፣ እንዳንበብካ፣ እንዳሰማዕካ፣ እንዳተኸታተልካ ዝኾነ ቴሌቪዥናት ገለ ናብ ቴሌቪዥን ክትገብር ከለኻ እውን ሓደ መሃሪ ነገር ክትከታተል ኣለካ። ትም ኢልካ ኣጓኒፉኒ ኢልካ ምዕዛብ ዘይኮነስ፣ ንስኻ ትመሃረሉ፣ ኣብ ገዛ ምሳኻ ዘለዉ እንተልዮም ከኣ ዝመሃሩሉ ዓይነት መደባት ክትከታተል ኣለካ ኣብ ቴሌቪዥን። ብኸምኡ መንገዲ እዩ እቲ ፍልጠት ብዝያዳ ክመጽእ ዝኽእል፣ ብዝያዳ ምንባብ ከኣ። ሓደ ቋንቋ ዝመልኽ ሓደ ሰብ እዩ፣ ክልተ ቋንቋ ዝመልኽ ከኣ ክልተ ሰብ እዩ ዝብል ኣበሃህላ ብዙሕ ግዜ ሰሚዕና ኢና። እዚ ኸኣ ንምልከት ብዙሕ ቋንቋ ዘጉልሕ ኣበሃህላ እዩ። ምኽንያቱ ትመልኮም ቋንቋታት ምስ ህዝቢ ናይ ዝተፈላለዩ ቋንቋታት ክትራኸብ፣ ክትረዳዳእ፣ ሓሳብ ክትህብን ክትቅበልን ወዘተ ስለ ዘኽእሉኻ። ብዓቢኡ ነፍሲ ወከፍ ሕብረተሰብ ነናቱ ታሪኽን ልምድን ስለ ዝውንን ብመንገዲ ቋንቋ ኣቲኻ ኩሉ ኩርናዓዊ ክትከውን የኽእለካ። ኣብ ህይወት ስፍሕ ዝበለ ኣረኣእያ ክህልወካ ድማ ሓጋዚ እዩ። ብዙሕ ባህርን ባህልን ክትፈልጥ ስለ ዘኽእል እውን ሚዛናዊ ኣነባብራ ከም ዝህልወካ ይገብር። ኣብ ዝኸድካዮ ነገር ኣይትሽገርን ኢኻ። ሕጂ ንኣብነት ኣብዚ ከባቢ ዙላ ኣፍታ ዝበሃሉ ኣለዉ፣ ዓድታት ናይ ትግረ እዮም። ኣነ ብዝኾነ መንገዲ ብዝኾነ ስራሕ ኣብኡ ከይደ ኣስተርጓሚ ኣይጽውዕን እየ። ንዓባይ እዚኣ ከምዚ በለለይ፣ ማይ በለለይ፣ መግቢ በለለይ ወይ ከምዚ ደልዩ በለለይ ኣይብልን እየ። ከም ወዲ ዓዲ ኮይነ እታ ዝደለኽዋ ክሓትት እየ። ዝደለኽዋ መልሲ ክህቡኒ እዮም፣ ክሰምዓ እየ ከዓ። ስምዑለይ የላን፣ ሕተቱለይ የላን። ወዲ ዓዲ ኮይንካ ኣለኻ ማለት እዩ፣ ትግረ ኮይንካ ኣለኻ ማለት እዩ። ኣብ ዓዲ ዓፋር ከይድካ ከምኡ፣ ኣብ ዓዲ ሳሆ ከይድካ ከምኡ። ሕጂ ብዝሒ ቋንቋ እንድሕር ሰሚዕካ ብዙሕ ሰብ ኢኻ ማለት እዩ። እሱ ጥራሕ ደይኮነ፣ ሎሚ ሕጂ ናባኹም ቅድሚ ምምፀይ ኣብ ጋዜጣ እንታይ ርእየ ነይረ፣ ኣርእስቲ እየ ጥራሕ ርእየ፣ ኣብቲ ውሽጢ ጥልቕ ኢለ ኣይኣንበብክዋን፣ ሕጂ ዝመፀት ስለ ዝኾነት። ዝያዳ ቋንቋ ምፍላጥሲ ንጥዕና ሓንጎል ዓቢ ጥቕሚ ኣለዎ ትብል ኣርእስቲ ሕጂ ኣብ ጋዜጣ ርእየ ምስ ተመለስኩ ዋላ ክርእያ እየ። ሕጂ ከምኡ ይበሃል፣ ከምኡ ንጥዕና ናይ ኣእምሮ እውን ጥቕሚ ከም ዘለዎ ሕጂ እቶም ተመራመርቲ ዳርጋ ይብሉ ኣለዉ። ብዝያዳ ግን እቲ ዝያዳ ምፍላጥ ዝያዳ ሰብ ይገብረካ። ኣብ ዝኸድካዮ እውን ኣይትሽገርን ኢኻ፣ ብዙሕ ሰብ ኢኻ ማለት እዩ ኮታ። ምስ ኩሉ ሰብ በብናቶም ስለ ትረዳዳእ፣ ብዙሕ ሰብ ስለ ዝኾንካ፣ ናይ ሓደ ብሄር ቋንቋ እንተመሊእካ፣ ዳርጋ ብሄር ኢኻ እስኻ። እቲ ብሄር ዝፈልየካ ነገር የብልካን። ክኢልካዮ ኢኻ፣ ክትሓቶም ትኽእል፣ ክትምልሰሎም ትኽእል። ኮታ እሶም ዝፈልጥዋ ስለ ትፈልጥ፣ ማዕረኦም ኢኻ። ዓብዪ ጥቕሚ እውን ኣለዎ። ብዝኸድካዮ ኩሉ ሰብ ኣብ ሓደ ከባቢ ይነብርን እዩ፣ ይንቀሳቐስ እዩ። እንዳተንቀሳቐስካ ኣብ ትኸደሉ ከዓ ዝተፈልየ ቋንቋ እንዳረኸብካ ኢኻ ትኸይድ። ኣብቲ ከባቢኻ ዘይነበረ ይጸንሓካ። ከይተበገስካ ከለኻ ነዚታት ኣብ ግምት ኣእቲኻ ዝኾነ ሒዝካ እንድሕር ጸኒሕካ ግን ኣይተሸገርካን። ኣብቲ ከባቢ ከም ዝዓበኻ ኮይንካ ኢኻ መጺኻዮም ዘለኻ። ጋሻ ኣይኮንካን ነቲ ከባቢ። ኦልሬዲ ቋንቋኦም ትፈልጥ ኢኻ። ምስኦም ትረዳዳእ ጸገም የብልካን። ስራሕ ዲኻ ክትሓትት፣ ካልእ መንገዲ ዲኻ ክትሓትት፣ ዝኾነ ዘድልየካ ነገር ሓቲትካ ክትረክብ ስለ ትኽእል ኣይትሽገርን ኢኻ። ስራሕ ደሊኻ ከይድካ ብቋንቋኻ ስራሕ ደሊ ክትብል እንተዘይክኢልካ እውን እኮ የለኻን። ስለዚ ከምዚ ዓብዪ ጥቕሚ ኣለዎ ማለት እዩ ቋንቋ ምፍላጥ። ኣብ ትኸዶ ቦታ ስለ ዝጠቕመካ ቋንቋ ሃብቲ እዩ ብምባል እዩ ዝገልጾ መሓመድ። ክእለት ብዙሕ ቋንቋ ጥበብ ናይ ዝተፈላለዩ ሕብረተሰብ ከተስተማቕር የኽእለካ እዩ። ኣንፈት ናይ ስነ ጥበብ እንተ ደኣ ኣሎካ ድማ ድርዒ ይኾነካ። መሓመድ እውን ኣብ ግጥሚ ስለ ዝነጥፍ ንዘለዎ ጸጋ ናይ ቋንቋ ይጥቀመሉ። ሰብ ብዝተፈላለየ ቋንቋ ዝተዳለወ ዝተፈላለየ ስነ ጥበባዊ ስርሓት ክረክብ ከሎ ዝያዳ ደስ ከም ዝብሎ እዩ ድማ ዝገልጽ። ቋንቋ ሒዙ ዝወፈረ መብራህቲ ሒዙ ኣብ ጸላም ዝተጓዕዘ እዩ። መብራህቲ ሒዝካ እንዳብራህካ ዝኸይድን ብዘይ መብራህቲ ዝጓዓዝን በበይኑ እዩ። ዝኾነ ኣፍልጦ ደይብልካ እንድሕር ትጓዓዝ ኮይንካ ግን ድንብርብር እዩ። ወይ ኣብ ገለ ትጸድፍ ወይ ከዓ ኣብ ኩርኳሕ ኣብ ገለ ትወድቕ፣ ብዙሕ እዩ ዘጋጥመካ። ብርሃን ሒዝካ ተተጓዒዝካ ግን ኣይትዕንቀፍ ኣይተብል፣ ጸገም ዝበሃል ኣየጋጥመካን እዩ። ብውሕዱ ካብዚ ናይ ደገ ብዘን ዓበይቲ ዝበሃላ ቋንቋታት ከም በዓል ዓረብ፣ ከም በዓል እንግሊሽ፣ ከም በዓል ናይ ቻይና፣ ኢጣልያ ከምዚታት ገለ ክትመሃር ክትፍትን ኣለካ። ናይ ውሽጢ እሞ ብሓፈሻ እዝን እዝን ከይበልካ፣ እዝን እትን ከይበልካ ኩሉ ክትሕዞ ክትፍትን ኣለካ። ዝኾነ ቋንቋ ናይ ሃገርካ ትሽዓተ ብሄር ክትከውን ክትፍትን ኣለካ፣ ብዝተኻእለ መጠን ማለት እዩ።